ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ወጻኢ ሃገራት ኮይኖም፣ ብፍላይ ድማ ኣብ ሃገራት ምዕራብ ኮይኖም ንመሪሕነቱ ዝቃወሙን ብመንገዲ ማሕበራዊ ገጻት ኢንተርኔት ሰፊሕ ሸፈነ ዘለዎ መደባትን ዜናታትን ዘዳልዉ ጋዜጠኛታት ኣብ ትሕቲ ቀይዲ ንምእታው ምንቅስቓሳት ይገብር ከም ዘሎን ንፕሬዝደንት ፈረንሳ ኢማኑኤል ማክሮን ከኣ ብዛዕባ ክልተ ኣብ ሓንቲ ኢትዮ ፎረም እትበሃል ማዕከን ዝሰርሑ ጋዜጠኛታት ሓገዝ ከበርክተሉ ከም ዝሓተቶ ኣፍሪካን ኢንተለጀንስ እትበሃል ፈረንሳ ዝመደበራ ካብ ስለያዊ ምንጭታት ዝረኸበቶ ሓበሬታ እትዘርግሕ ማዕከን ገሊጻ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንፕሬዝደንት ፈረንሳ ኢማኑኤል ማክሮን ብዛዕባ ኣበበ ባዩ ከምኡ ድማ ያየሰው ሽመለስ ዝበሃሉ ክልተ ጋዜጠኛታት ከም ዝሓተቶን፣ እዞም ክልተ ጋዜጠኛታት ከኣ ኣብ ትሕቲ ቀይዲ ኣትዮም ናብ ኢትዮጵያ ንኽምለሱ ድሌት ኣብይ ኣሕመድ ምዃኑ ገሊጻ። ይኹን እምበር፣ እቲ ንፈረንሳ ዘቕረቦ ሕቶ ፍረ ከም ዘይተረኽቦ እውን ተሓቢሩ ኣሎ። መሰረት ጸብጻብ ናይዛ ማዕከን፣ ትካል ስለያ ኢትዮጵያ ኣብታ ሃገር ዝርከቡ ከምኡ ድማ ካብታ ሃገር ወጻኢ ዝርከቡ ጋዜጠኛታት፣ ብፍላይ ድማ ንመሪሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘቃወሙ ጋዜጠኛታት ኣብ ምክትታል ተዋፊሩ ከም ዘሎን፣ እቲ ስርሒት ከኣ ብመራሒ ናይቲ ትካል ሬድዋን ሑሴንን ምክትሉ ሲሳይ ቶላን ይምራሕ ምህላው እውን ተሓቢሩ። ሓለቓ ስታፍ ሰራዊት ኢትዮጵያ ጀነራል ብርሃኑ ጁላ ድማ ንመሓዙት ኢትዮጵያ ብዛዕባቲ ዝግበር ዘሎ ምንቅስቓስ ሓበሬታ ኣብ ምሃብ ሓላፍነት ተዋሂብዎ ምህላው እውን ገሊጻ ኣላ። መሰረት ጸብጻብ ናይዛ ማዕከን፣ ኢትዮጵያ ኣብ ወጻኢ ዝርከቡ ተቃወምቲ ጋዜጠኛታት ኣብ ትሕቲ ቀይዲ ንኽኣትዉ ንኻልእ ሃገር ክትሓትት እዚ ናይ መጀመርታ ከም ዘይኮነን፣ ኣብ መወዳእታ ዓመተ 2024 ሓላፊ ሰራዊት ኡጋንዳ ወዱ ንፕሬዝደንት እታ ሃገር ጀነራል ሙሆዚ ካይኖሩጋባ ናብ ኢትዮጵያ ምብጻሕ ገይሩሉ ኣብ ዝነበረ እዋን ምስ ብርሃኑ ጁላ ኣብ ዝተራኸበሉ፣ ኣብ ኡጋንዳ ዝነበሩ ብርክት ዝበሉ ተቃወምቲ ጋዜጠኛታት ኢትዮጵያ ኡጋንዳ የሕሊፋ ክትህቦም ሕቶ ኣቕሪቡ ምንባሩ እውን ሓቢራ ኣላ። ካብ ርእሰ ከተማ ሱዳን ካርቱምን ከባቢኣን፣ ብፍላይ ድማ ካብ ማእከል ሱዳን ድሕሪ ምጥፍኡን ኣብዚ እዋን ሰፊሕ ከባቢታት ዳርፎር ተቖጻጺሩ ዘሎን ንከተማ ኣልፋሽር ዘኽበበ ሓይልታት ቅልጡፍ ደገፍ ኣብቲ ተቖጻጺርዎ ዘሎ ከባቢ 13 ሲቪላውያን ብጅምላ ከም ዝቐተለ ናይቲ ከባቢ ሓካይም ሓቢሮም። እቶም 13 ሲቪላውያን ብሓይልታት ቅልጡፍ ደገፍ ኣብ ሰሜን ዳርፉር ከም ዝተቐትሉ እዩ እቲ ናይቲ ከባቢ ናይ ሓካይም ጉጅለ ዝገለጸ። እቶም ህይወቶም ስኢኖም ዘለዉ ግዳያት ሓሙሽተ ትሕቲ ዕድመ ቆልዑ ክኾኑ እንከለዉ፣ ኣርባዕተ ደቂ ኣንስትዮን ኣርባዕተ ልዕሊ ዕድመ ውልቀ ሰባት ምዃኖም እውን ተሓቢሩ ኣሎ። ሓይልታት ቅልጡፍ ደገፍ ንከተማ ኣልፋሽር ኣኽቢቡ ሙሉእ ብሙሉእ ንኽቆጻጸራ ሓያል ውግእ ይገብር ኣብ ዘለወሉ እዋን እዩ ናብ ኣልፋሽር ኣብ ዘእቱ መንገዲ ሲቪላውያን ዝርከቦም ብርክት ዝበሉ ሰባት ዝቐትል ዘሎ። ነዞም ሲቪላውያን እውን ናብ ኣልፋሽር ናብ ዘምርሕ መንገዲ ብሓባር ከም ዝቐተሎም እዩ ዝኽሰስ ዘሎ። ብዛዕባ እዚ ፍጻመ ሓበሬታ ዘርጊሑ ዘሎ እቲ ናይ ሓካይም ማሕበር፣ ሓይልታት ቅልጡፍ ደገፍ ብዕላማ ብሄር ተኮር ብዝገበረ መልክዕ ኣብቲ ከባቢ ምዝንባል ክፈጥር ይደሊ ከም ዘሎ እዩ እዚ መጥቃዕቲ ዘርኢ ኢሉ። ከም ዝፍለጥ ሓይልታት ቅልጡፍ ደገፍ መብዛሕቶም ኣባላቱ ካብ ናይ ዓረብ ቀቢላታት ዳርፎር ኮይኖም ኣብቲ ዝገብርዎ ውግእ ድማ ነቶም ካልኦት ዘይዓረብ ብሄራት መጥቃዕቲ ከም ዝፍጽሙሎም እዩ ዝግለጽ። ቅድሚ ሕጂ እውን ጃንጃዊድ ይበሃል ኣብ ዝነበረሉ እዋን ኣብ ዘይዓረብ ብሄራት ዳርፎር ጃምላዊ ቅትለት ፈጺሙ ምንባሩ ይዝከር እዩ። እዚ ብዛዕባ እቲ ተፈጺሙ ዘሎ ሓበሬታ ዘርጊሑ ዘሎ ማሕበር ሓካይም ናይቲ ከባቢ፣ ማሕበረሰብ ዓለም ነዚ ሓይልታት ቅልጡፍ ደገፍ ዝፈጽሞ ዘሎ ጃምላዊ ቅትለት ክኹንንን ምትእትታው ክገብርን ክጽውዕ እንከሎ፣ ባይቶ ጸጥታ ውድብ ሕቡራት ሃገራት ድማ ነዚ ዓሌት ተኮር መጥቃዕቲ ንኽቋረጽ ስጉምቲ ክወስድ ጻውዒት ቀሪቡ ኣሎ። ዓመታዊ ኣብ ዝተፈላለያ ሃገራት ዓለምና ዘሎ ደረጃታት ሰላም ብምግምጋም ንሃገራት በብደረጃ ዘቕምጥ ግሎባል ፒስ ኢንዲፐንደንስ ዝተባህለ ዘይመንግስታዊ ትካል ኣብ ናይ 2025 ጸብጻቡ ኤርትራን ኢትዮጵያን ካብተን ኣብ ዓለም ትሑት ደረጃ ሰላም ዘለወን ሃገራት ምዃነን ኣፍሊጡ። እቲ ትካል ኣውጺእዎ ኣብ ዘሎ ጸብጻብ ካብ 163 ሃገራት ኤርትራ መበል 132 ደረጃ ክትሕዝ እንከላ፣ ኢትዮጵያ ድማ ካብ ኤርትራ ብሽዱሽተ ደረጃታት ድሒራ መበል 138 ደረጃ እያ ተቐሚጣ ዘላ። ብደረጃ ኣፍሪቃ ድማ ብመሰረት እዚ ጸብጻብ ኤርትራ መበል 32 ደረጃ ክትቅመጥ እንከላ፣ ኢትዮጵያ ድማ መበል 36 ደረጃ እያ ተቐሚጣ እትርከብ። ኣብቲ ገምጋም ካብ ዝተኻተታ ሃገራት ከኣ ኤርትራን ኢትዮጵያን ኣብ ዝርዝር ናይተን ዝተሓተ ደረጃ ሰላም ዘለወን ሃገራት እየን ኣትየን ዘለዋ። ዓመታዊ ደረጃታት ሰላም ዝተፈላለያ ሃገራት ዓለምና ብመልክዕ ጸብጻብ ዘዳሉ እዚ ግሎባል ፒስ ኢንዲፐንደንስ ዝተባህለ ዘይመንግስታዊ ትካል ኣብዚ ናይ ዓመተ 2025 ጸብጻቡ ኣይስላንድ ብሰላም ኣብ ቀዳማይ ደረጃ እዩ ሰሪዕዋ ዘሎ። እዚ ትካል ደረጃታት ሰላም ሃገራት ንምግምጋም ዝተፈላለየ መዐቀኒታት ከም ዝጥቀም ዝገልጽ ኮይኑ፣ ገለ ካብቲ ንሱ ዝጥቀመሉ መዐቀኒታት ድማ ኣብተን ሃገራት ዘሎ ማሕበራዊ ድሕነት፣ ምስተን ሃገራት ብዝተሓሓዝ ዘሎ ውሽጣውን ግዳማውን ግርጭታት፣ ከምኡውን ዘሎ ወተሃደራዊ ምንቅስቓስን ኣብ ግምት የእትዩ ነዚ ጸብጻብ ከም ዘውጽእ እዩ ዝገልጽ። እዚ ትካል ከኣ ኣብዚ ናይ ሕጂ ጸብጻቡ ንኢትዮጵያ መበል 138 ደረጃ ዘቐመጣ ኣብታ ሃገር ዘሎ ውሽጣዊ ግጭት፣ ከምኡ ድማ ዘይተፈትሐ ውሽጣዊ ፖለቲካዊ ዘይምስምማዓት ኣብ ግምት ከም ዘእተወ ክገልጽ እንከሎ፣ ንኤርትራ ድማ መበል 132 ደረጃ ዘቐመጣ ኣብታ ሃገር ንዝሓለፉ ልዕሊ 20 ዓመታት ዘሎ ኩነታት ከም መዐቀኒ ከም ዝተጠቀመሉ እዩ ገሊጹ ዘሎ። ሰለስተ ሱዳናውያን የሕዋት ብሓንቲ ልዕሊ ዓቐን ዝጸዓነት ንእሽተይ ጃልባ ስደተኛታት ብማእከላይ ባሕሪ ናብ ዓዲ ጥልያን ኣብ ዝሰግራሉ ዝነበራ እዋን ህይወተን ስኢነን ሞይተን ከም ዝተረኽባ ትካል ግብረሰናይ ጀርመን ሓቢሩ። እተን ካብታ ብኲናት ተሃስያ ዘላ ሱዳን ዝተበገሳ ሰለስተ የሕዋት ዕድሚአን 9፣ 11ን 17ን እዩ። ከም ሓበሬታ ትካል ስደተኛታት ዓለም ካብ 2014 ንደሓር ንሓደገኛ መስመር ማእከላይ ባሕሪ ኣቋሪጾም ክሰግሩ ካብ ዝፍትኑ ልዕሊ 30,000 ስደተኛታት ህይወቶም ስኢኖም እዮም። ምስ ጀርመናዊ ትካል ገባሪ ሰናይ ሬስኪው ሺፕ ዝሰርሑ ወለንተኛታት ካብቲ ኣብ ሰሜናዊ ሊብያ ዝርከብ ኣህጉራዊ ማያት ኣብ ሕማቕ ኩነታት ዝነበረት ጃልባ ብዓርቢ ምሸት ናብ ቀዳም ኣብ ዘወግሕ ለይቲ ህይወት 65 ስደተኛታት ድሕሪ ምድሓኖም እዮም ሬሳ እተን ሰለስተ ኣሓት ረኺቦም። ካልእ ራብዓይ ሰብ ድማ ደሃዩ ከም ዝተስኣነ እቲ ጀርመናዊ ትካል ግብረ ሰናይ ሓቢሩ ኣሎ። ወላዲትን ሓውን እተን ግዳያት ካብ መንጎቶም ውጻእ መዓት ኮይኖም ብቐዳም ናብ ደሴት ላምፔዱሳ ዓዲ ጥልያን ክኣትዉ ከም ዝተገብረ ተፈሊጡ። እታ ቀጠልያ ዝሕብራ ንእሽቶ ጃልባ ካብ ምዕራብ ሊብያ ዝዋራ ዝተባህለት ከተማ ብዓርቢ ንግሆ እያ ተበጊሳ። ካብቶም ኣብ ድሕነት ዝተዋፈሩ ወለንተኛታት ሓንቲ ዝኾነት ባርባራ ሳቶረ፣ እታ ጃልባ ልዕሊ ዓቐን ስደተኛታት ሒዛ እንዳንሳፈፈት ከም ዝጸንሐቶም፣ ህልም ዝበለ ጸልማትን 1 ሜተር ማዕበልን ከም ዘጋጠማ፣ እታ ጃልባ ከኣ ንሰዓታት ብማይ ከም ዝመልአት ንኣሶሽየትድ ፕረስ ሓቢራ። ሓንቲ ሰበይቲ ከተእዊ ሰሚዐ፣ ሓደ ሰብኣይ ድማ ኢዱ ናብቲ ማይ የመልክት ነይሩ። ጸልማት ምዃኑን እቲ ኩነታት ኣየርን ነቲ ምድሓን ህይወት ኣዝዩ ሓደገኛ እዩ ገይርዎ ኢላ። እታ ሰራሕተኛ ህይወት ኣድሕን ወላዲት እተን ሰለስተ ኣሓት በዚ ህሞት ብዓሚቕ ስንባደ ተዋሒጣ ኣብታ መርከብ ህይወት ኣድሕን ኣብ ጎኒ ሬሳ ደቃ ኮፍ ከም ዝበለት፣ ካልኦት ኣዝማድ እተን ህይወተን ዝሰኣና ድማ ነቶም ዘድሓንዎም ሰራሕተኛታት ግብረ ሰናይ ጻዕዳ ጨርቂ ብምሕታት ንሬሳታተን ከም ዝጠቕለልዎ ተዛሪባ። ነፍሰ ጾር ኣዴታት፣ ብዙሓት ህጻናትን ካብ መንጎቶም ውጻእ መዓት ከም ዝኾኑ እውን እታ ሰራሕተኛ ትካል ግብረ ሰናይ ገሊጻ ኣላ። ዝተረፉ ኣባላት እታ ስድራ ህጹጽ ሕክምናዊ ሓገዝ የድልዮም ስለ ዝነበረ ናብ መርከብ ሓለዋ ባሕሪ ዓዲ ጥልያን ከም ዝተሰጋገሩ እውን ተገሊጹ ኣሎ። ካብዛ ማይ መሊኣ ኣብ ሕማቕ ኩነታት ዝጸንሐትን ሰለስተ የሕዋት ህይወተን ስኢነናላ ዘለዋ ናይ ስደተኛታት መርከብ ዝደሓኑ ስደተኛታት ከኣ ካብ ኢትዮጵያ፣ ኤርትራ፣ ሱዳን፣ ማልን ኣይቨሪ ኮስትን ዝመጹ ከም ዝኾኑ እውን እቶም ነዞም ስደተኛታት ኣድሒኖም ዘለዉ ሰራሕተኛታት ህይወት ኣድሕን ሓቢሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።